አሜን። ሎም ማልተን ሪኦን አርስቲ ዕድመ ሐዋርያ ዮሐንስ ድብሊው ቀዳማ ዮሐንስ ዕድመ ሐዋርያ ዮሐንስ ቀዳማ ዮሐንስ ቀዳማ ምዕራፍ ካብ 1 ስጋ 4 ሃሌሉያ ታንክ ዩ ቀዳማ ዮሐንስ ቀዳማ ምዕራፍ ካብ 1 ክሳብ 4 ታንክ ዩ ዕድመ ሐዋርያ ዮሐንስ ብዛዕባት ኸም መጀመርያ ዝነበረ ንሕና ሰማዕናዮ ብዒንትና ዝረአናዮ ዝጠመትናዮ ባእዳውና ዘረምሰስናዮ ቃል ህይወት ንነግረኩም ኣለና። ህይወት ተገሊጸ እያ ንሕና ኸኣርኢናያ ኢና ንምስክር እውን ኣሎና። ተናዓና ተገልጸት ምሳቦ ዝነበረት ዘለዓለም ህይወት ድማ ንነግረኩም ኣለና። ምሳና ሕብረት ምእንቲ ክህልወኩም ኢልና ድማ ነትዝረአናዮን ሰማዕናዮን ንኣኻትኩም ንነግረኩም ኣሎና። ሕብረትና ምሰቦን ምስ ወዲ ክርስቶስ የሱስ እዩ። እዚ ንፅሕፈልኩም ዘለና ከዓ ሓጎስና ምሉእ ምእንቲ ክኸውን ኢልና ኢና። ሐዋርያ ዮሐንስ ናበይ ዕድመና ኣሎ ትልኩም ተሓጒሰለኹም ዎ ይብል ኣሎ። ንሕና ኣመንቲ ተሓጒስና ኣለና እሞ ናብዚ ሓጎስ እዚ ንኩሉ ሰብ ንዕድም ኣለና እዩ። ሐዋርያ ዮሐንስ ንምንታይ ፅሒፍዎ እዚ ተዳ ኢልና ኣብቲ ዘመን እቲ ክልተ ዓበይቲ ስሕተት ትምህርቲ ኣትዩ ነይሩ። ንሱ ከዓ ቀዳማይ ክርስቶስ የሱስ ብስጋ ኣይመፀን ድብል ትምህርቲ ኣትዩ ነይሩ። ካልኣይ ብዛዕባ ፍቕሪ ኣምላኽ ከዓ ዝንቡዕ ምርዳእ ዝነበሮም ሰባት ነይሮም። ስለዚ ነዘን ክልትየን ንምርዳእ መልእኽቱ ይጅምር። እንታይ ኢሉ ይጅምር? ካብ መጀመርያ የሱስ ክርስቶስ እዛ ዓለም ረኺሳን ተባላሽያን ስለ ዝኾነት ቅዱስ ስለ ሆሊ ዋን ቅዱስ ስለ ዝኾነ ክርስቶስ ከመይ ገይሩ ብስጋ ከም ደቂ ሰባት ተባላሽዩ ናብዛ ዓለም ክመፅእ ይኽእል ኣይክልኒ? ስለዚ ክርስቶስ ብስጋ ኣይመፀን ኢሎም ደምዲሞሞ ሐዋርያ ዮሐንስ መፂስ ብሎም ኣሎ። ኣረምሲስናዮ ኸማን እንተ ኣሜን ነጎይ መፂስ ርኢናዮ ኸማን መፂስ ጨቢጥናዮ ኸማን መፂስ ምስኡ ነርና ኸማን ይብል። ትመለኽቲ ሕመረት እዙ ርኢናዮ ኢና ጨቢጥናዮ ኢና ኣረምሲስናዮ ኢና ይብል። ድሕሪኡ ንሱ ይብል ሽዑ መን ይብል ኣብ ላዕሊ ኣብ ሰማይ ዝነበረይ ምሳቦ ንዓና ተገልፀ ናይ ዘለዓለም ህይወት ንሱ እዩ። እረ ኣሜን ነወይ? ናይ ዘለዓለም ህይወት ናይ ካላንደር ጉዳይ ኣይኮነን። ናይ ዘለዓለም ህይወት ቁፅሪ ይኮነን። ናይ ዘለዓለም ህይወት ዓመታት ኣይኮኑን። ናይ ዘለዓለም ህይወት ፐርሰን እዩ ባዕሉ ክርስቶስ የሱስ። ኣታ ኣሜን ደጎይ ሓደ ሰብ ዓው ኢሉ ናይ ዘለዓለም ህይወት ይበል እስኪ። ፐርሰን እዩ ሓደ ኣካል እዩ። ሽሙ መን ይበሃል? ባዕሉ ክርስቶስ የሱስ። ሉክ ኣውታ ይብሎም ሕብረት ኣሎና ዊ ሃቭ ኤ ጉድ ፈሎውሽፕ ሕብረት ኣለና። ምስ መን ሕብረትና ከዓ ምስ ኣቦን ምስ የሱስ ክርስቶስን ኢሉ ይጠቅስ ኣቦን ወድን። እንታይ ማለት እዚ? ወንጌል ዮሐንስ 17 ፍቕዲ 3 ኣምላኽ ሓቂ ንስኻ በይንኻ ምዃንካ በቲ ዝለኣኽካዮ ብየሱስ ክርስቶስ ምእማን ናይ ዘለዓለም ህይወት እዚኣ እያ እምበር ናይ ዘለዓለም ህይወት ሰለስተ ኢንተርፕሬት ተገብረ ጌጋ ትርጉም ኣለዎ። ናይ ዘለዓለም ህይወት ጎይታ ምስ ተቐበልና ጀሚራ ዝወሃበና ካብኡ ኒውሀ ክሳዕ ብስጋ ንመውት ኢሎም ዝትርጉምዎ ኣለዉ ዓብ ጌጋ። ናይ ዘለዓለም ህይወት ማለት ጎይታ ምስ ተቐበልካ ንሓዋር ንሰማይ መውሰዲት ምእተዊ ቪዛ ገይሮም ድወስድዋ ብዙሓት ኣለዉ። ናይ ዘለዓለም ህይወት ማለት ድማ ናይ ሰብ ህይወት ኢሎም ትርጉምዎ ከዓ ኣለዉ ናብ ዘለዓለም እውነት ክቕየር ከሎ ኢሎም ነው። ናይ ዘለዓለም ህይወት ማለት ልክዕ ናይ ሰብ ህይወት ከም ዘሎ፣ ናይ እንስሳ ህይወት ከም ዘሎ፣ ናይ ተኽልቲ ህይወት ከም ዘሎ፣ ናይ ዘለዓለም ህይወት ኣብ ሰማይ ዝነበረት ናይ ገዛ ርእሱ ናይ እግዚኣብሔር ህይወት እያ። መጀመርታ የብላን መወዳእታ የብላን። ቅድሚ ኣዳም ነይራያ ድሕሪ ምጽኣት ትቕጽል እያ። እዛ ህይወት እዚኣ መጀመርያን መወዳእታን ዘይብላ ንዓና እንታይ ጌርና ብላ ኣሎ? ሂብና ኣሎ። እንተ ኣሜን ነው ወይ? ሉክ እዚ ኢሉ ኸብቅዕ እንታይ ኢሎም ኣሎ? ባዕሉኡ ናይ ዘለዓለም ህይወት ከዓ ክርስቶስ ባዕሉ ኢሉዎ ባዕሉ ኣምላኽ ሓቂ በይንኻ ምዃንካ እስክበሉ ንወድኻ ምፍላጥ እዚኣ ናይ ዘለዓለም ህይወት ግድ ኣብዚኣ ስምዑ ንወድኻ ምፍላጥ እስክበሉ
አምላክ አቀበይነኻ ሙኻንካ ወንጌል ዮሐንስ 17:3 ንወድኻን ኢየሱስ ክርስቶስ ምፍላጥ ፑንት ፖይንት ግወርብዚ ምፍላጥ እስክበሉ አባይብል ስኩል ተማሃረ ደለኹም ዲፕሎማ ክላስ ነብርሆለና ምፍላጥ ማለት ንኢየሱስ ምፍላጥ ናይ ዘላለም ህይወት እዩ ታይ ማለት እዚ ኢየሱስ ምፍላጥ ማለት ኢየሱስ ምቅባል አይኮነን ኢየሱስ ምፍላጥ ማለት አብ ቤተ ክርስቲያን ምጻ አይኮነን ምፍላጥ ማለት አዳም ነህዋን ፈለጣ ተላሌው ማለት ደኮነ ፍጹም ውህደት ጌሮም አዳም ነህዋን ፈለጣ ቃኤል ከአወለደት አዳም ነህዋን ፈለጣ አቤል ከአወለደት አዳም ነህዋን ፈለጣ ሴት ትባል ቆልዓ ከአወለደት ማቴዎስ 1 ክርስቶስ ንማርያም በኹር ወዳኽ ሰዓት ትረክብህ ስጋዕቲ ወልድ አይፈለጣን ነበረ አይተላለዩ እንደኮነ ፍጹም ውህደት ፍጹም ርክብ that the bible says ኤፌሶን 3:18 እታ ናእምሮ ሐለፍ ትብላ ፍቅረ አምላክ ክትፈልጥዋ god loves you ደኮነስ እምቆት ክትርድዎ ክንጽራልኩም ንሐቀ ክትፈልጥዋ ተሐቀ ሐራ ክተውጻኩም ወንጌል ዮሐንስ 8:32 ንመጽሐፍ ቅዱስ ከተንብቡ ወይ ኮነን በእምቆት ክግለጸልኩም ክኽፈተልኩም ክበርሃልኩም ሶ ናይ ዘለዓለም ህይወት ካብላሎ ኢየሱስ ክርስቶስ ታይ ምግባር ምፍላጥ ምቅባል አይኮነን ናብ ቤት አምላኽም ጻ አይኮነን ዲቴይል መን ይናዕኹም ክርስቶስ ይሽረፍ እዩ አንተ አሜን ነው ወይ ሓንሳ ደኮነ ኣድፍለጥ መዓልታዊ ተፈሊጡ ተገንጺሉ ዘይውዳእ መጽሐፍ ክርስቶስ እዩ ብመጠን ድፈለጥኩሞ ኢንጆይ ዝገበርኩሞ እዚኣ ናይ ዘለዓለም ህይወት ገለገለ ሰብ ሰማይ ድኸይፅበደ ኣሎ ኣብዚ ምድሪ ከለኻ ኢንጆይ ክትገብሮ ትኽእል ኢኻ ኣብ ፅባሕ ዝፍለጥ ኣካል እዩ ገለ ብትኽክል ትህላውነት ድረኸብዎ ኮ ሰማይ ምኻዳ ድልየና ንድበሉ ከለዉ ቲ ፕረዘንስ ተኣቲኻዮ ገለ ከዓ መዓልቲ ቋጢሩ ዝዓለም እዚኣ እንዳበለ ሰማይ ፅባኽ ኣሎ እስኪ ንኢየሱስ ምፍላጥ በሉ ተዓወልኩም እሞ ዕድሜ ንዕደም ኣለና እንታይ ብለኩም ኣለሱ ንሕና ብዒንትና ርኢናዮ ባእዛና ሰሚዕናዮ ኣረምሲስናዮ ኢንጆይ ጌርናዮ ከዓ ሕብረት ኣለና ሕብረትና ከዓ ምስ እግዚኣብሔር ኣቦን ምስ ኢየሱስ ክርስቶስ እዩ እንታይ ረኸብኩም እንተኢልኩም ሙሉእ ሓጎስ ንሕጎስ ኣለና እሞ ናብዚ ንዕድመኩም ኣለና ኢሉ ኣብዚ ምድሪ ከሎ ዮሃንስ ሕጉስ ላይፍ ነይርዎ ናት ፍፁም ኢንቴሚሲ ስመን ነይርዎም ትጾመርካ ክነግረኩም ህያው እግዚአብሔር ምስክረዩ መዝሙር 10:16 ከምዚ ኢሉ ኣብ ቅድሚ ገጽካ እስክበሉ ናይ ሓጎስ ባህታ ኣሎ ኮ ኢልካ ኣታለኹም ዶ ኣበይ እስኪ ኣብ ቅድሚ ገጽካ በሉ ኣውልኩም ሉክ ሎም መዓልቱ ስኦ ክዛረብ ፍጹም ውህደት ተለኩም እዚ ጎይታ እዚ ፍጹም ግጥም ተለኩም እዚ ጎይታ እዚ እንዳተገልጸልኩም ተመፂ እዚ ጎይታ እዚ ጸገም ኣለቦትኡ ሕማም ኣለቦትኡ ሽግር ኣለቦትኡ ዓለም ዘይትፈልጡ ሓጎስኩም ትላማመዱ ግን ኣታብዚ ጉባኤ ሰብ ኣሎ ድዩ ኣብ ሰንስ ናይ ጸገም ኣይኮነን ሽግር ተኣሊ ሕማም ተኣሊ ይኮነን ከሎ እቲ ነገር ንዕኡ ከይትርእዎ ዝዕውር ሓጎስ ማድያ ራሳታያ ካታያ ኣታ ኣሜን ነወይ ፍጹም ሕጉሳት ይገብረኩም ምስበን ናብዚ ሓጎስ ንፅዋዓኩም ኣለና ኢሉ ኮኔክሽን ተለኩም ጉድ ኮኔክሽን እንዳፈለጥናዮ ተመፂና እስኪ እንዳፈለጥናዮ በሉ ተዓውልኩ ይነው ኣሎ ፀገም ኣሎ ሽግር ኣሎ ሕማም ኣሎ ኣብ ህይወትኩም ትርእይዎ ነገር ኣሎ ከምቶም ዓይነት ሰባት እዮም ግን ሕጉስ ከዓ የለን እዚ ሓጎስ ዝኸቢድ እዩ ዓለም ኣይትፈልጦን እያ ነዚዩ ግብረ ሃዋርያት 5:31 ክዛረብ ከሎ ስለ ስም ኢየሱስ ክርስቶስ ስለ ትንሣኤ ስለ ሰበኹ ቀጥቀጥዎም እንዳቐጥቀጥዎም ዱላ እንዳወደቐ እንዳሃረምዎም ከምስ ተሓጉሶም ወፂ ኢልካ ማሃረምቲ ዳ ሕጉሰካ ድዩ መግፋዕቲ ዳ ሕጉሰካ ድዩ ኣብ ልዕሊኻ ዱላ ክወድቅ ከሎ ርስሒካ ውፃእ እዩ ካሊእ እዚ ፀገም ኣሎ ግን ትሕጎስ ኣያያያ በኢየሱስ ስም እዚ ሓጎስ ተላማመድዎ በየስ እፅዋዓኩም ኣለኹ ኢሉ ካበይ ርከብ እዚ ሓጎስ እዚ ካብ ገንዘብ ኣይኮነን ካብ ስራሕ ምክንዋን ኣይኮነን ካብ ሰብኣይ ምርካብ ኣይኮነን ካብ ሰበይቲ ምርካብ ኣይኮነን ካብ መርዓ ኣይኮነን ተጀሚሩ ጠፍ ኣይኮነን ካብ ሕብረት ምስ ኣምላኽ ተላዕለ ዝመፅእ ሰላም ሓደ ሰብ ኣሜን ይበላታ ናብዚ ንዕድመኩም ኣለና
ናብዚ ንፅዋዓኩም ኣለና ቃለ ውፅእ ኣለኹ ዝግበይ ኣሜን በል በኢየሱስ ካብ ሎሚ ምሸት ጀሚሮ ቃለ ውፅእ ኣለኹ ገለገለ ሰባት ደረጃ ንሕብረቶም ክቕይር እዮም ኣታ ኣሜን ፍፁም ምግጥጣም ክኾነሎም እዩ ሰላሞም ክውሕዝ እዩ በኢየሱስ ሓጎሶም ክውሕዝ እዩ በየስ ኣለ ተረኣኻዮን ፅባሓዩ ፀገም ኣለኮ ተሓጎስካ ግን መዘናዮ ሰብ ንባዕሉ ክሳዕ ስምብድ ማለት እዩ ከሎት ፀጋም እዚ ዓይነት ሓጎስ ክህልወኩም ፅዋዕ ኣለና እዚ ሓጎስ እዚ ምንጩ መንፈስ ቅዱስ ስለ ዝኾነ ክነግረኩም ፀላኢ ከይብኩም ከሎ ፀገም ከይብኩም ከሎ ሓይልኹም ንላዕሊ ገፂ ንኸይ ንህምያ ተኸቢብ ኣሎ ንህምያ ፀላእት ኣለዎ ጦብያ ኣሎ ሳምባላጥ ኣሎ ጌርሶም ኣሎ ሓደ ኣብ ውስጢ ቤት መቕደስ ብገንዘብ ተቆፂሩ ነቲ በዓራይ ክወቀ ዳኣተወ ኣሎ ሂናው ግንታይ ኢሉ ንህምያ 8:10 ነሱ ወከብ ሰብ ኢሉ ሓደ ኢዱ ደረጃ ይስራሕ ሓደ ኢዱ ቤተ ክርስትያን ይስራሕ ሓደ ኢዱ ቤት መቕደስ ተሓደ ኢዱ ከዓ ብረት ይሓዝ ኩሉ ሳዕ ግን ክብለኩም ኣምላኽ ሰደዶ ሓጎስ ግን ከይተቋርፅ ኢሉ እዩ ተበልዎ ሓጎስ እግዚኣብሔር ሓይልና ይምል ኣታ ኣምላኽ ሰዶ ሓጎስ ሓይልና ይበል ኣታ ፀላዒ ከሎስ ክበል ዓውልኩም ኤቨሌዛንቶ ፀላዒ ከሎ ፀገም ከሎ ችግር ከሎ ኣም ኖት ቶኪን ኣባውት ኣብ ሰንስ ኦፍ ፕሮብለም ፀገም ተኣል ይኮነን ከሎ ከሎስ እንዳረኣዩካ ሰባት ትሕይል ትፀገም ከሎስ ትጉብዝ ትፀገም ከሎስ ትውስኽ እንታይ እዩ ተልኩም ጦብያ ኣሎ የስ ሳምባላጥ ኣሎ እወ ጌርሾም ኣሎ እወ ነቲ ኣምላኽ ራእይ ሂብዎ ድኸይድ ሎ ሰብኣይ ዝቃወም ብደገ ኣለው ኣብ ውስጢኸ ኣለው ግን ኢልዎም ኣምላኽ ሰዶ ሓጎስ ኣሎ ኢልዎም ንህምያ 8:10 እዚ ኣምላኽ ሰዶ ሓጎስካ እንታይና ኢልዎ ሓይልና ኣብዚ ጉባኤ እናሓየለ ድኸይ ሰብ ኣሎ ኣሜን በል ፀላእቲ ከለው እንዳሓየለ ድኸይ ሰብ ኣሎ ፀላእቲ ከለው እንዳወሰኸ ድኸይ ሰብ ኣሎ እዚ ሓጎስ ታይ በካ ኢሉ ክል ሓይሊ በካ እዩ እዚ ሓጎስ እዚ እዚ ምስ ኣምላኽ ሕብረት ተላዕለ ዝፈልቕ ሓጎስ ኣብ ሰማይ ፅባሕ ከድኩም ትረኽብዎ ሓጎስ እዩ ፅባሕ ኣብ ሰማይ ትምክርዎ ኣብዚ ምድሪ እዚ ዳስዋይ ሮሜ 14:17 መንግስቲ ኣምላኽ ብመንፈስ ቅዱስ ወይ መንፈስ ቅዱስ ዝቦ ሓጎስን ሰላምን እምበር ብልዕን መስተን ኣይኮነት ብምንታይ እያኸ ኣምላኽ ብመንፈሱ ዝህቦ ዓይነት ሓጎስ ኣሎ እዚ ሓጎስ እዚ ኣተቃሚን ነጎይ በኢየሱስ ብልዕን መስተን ኣየምፅኦን እዩ ነዚዩ ዳዊት ከምኡ ኢሉ ኮ እዚ ዓይነት ሓጎስ ናይ ምድሪ ይኮነን ገለ ስለተኸናወነ ስለዝመፀ ስለዝሓስካ ስለጠፍአ ኣይኮነን ድመፀ እዚ ትፀገም ኣቦትኡ ከሎ ዳደ ባይብ ሰይስ መዝሙር 4:4 ካብቶም እኽሎምን ወይኖምን ዝበዝሓሎም ኖኖኖኖ ሓደ ሰብ ኣተዓሜን ነወይ ካብቶም እንታይ ምስ በዝሓሎም እኽሊ ምስ በዝሓሎም ድሕጎሱ ኣለው ወይኑ ምስ በዝሓሎም ብግዜ ዳዊት ኣብ ዘመን ተምፂኹም እሞ ስራሕ ምስ ረኸቡ ትምህርቲ ምስ ረኸቡ ገንዘብ ምስ ረኸቡ ሰብኣይ ሰበይቲ ምስ ረኸቡ ቆልዑ ውሉድ ምስ ረኸቡ ዝሕጎሱ ኣለው ብዕፅፊ ግን ኢሉ እስኻ ዝሃብካ ንሓጎስ በዚሕ ኣሎ ኢሉ እዚ ሓጎስ እዚ ካብ ሕብረት ተላዕለ ድመፅ እዩ ዳዊት ካብቶም እኽሎምን ወይኖምን ዝበዝሓሎም ኣብ ሊፅካ እንታይ ገበርካ ሓጎስካ እምበርካ እዚ ዓይነት ሕጎስ ክትሕጎሱ ንድሕ ጀሚርኩም ኣብ ሂወትኩም ዝኸውን ነገር ክዛረበኩም ሎሚ ቓል ዝዛረብ ኣለኹ ክንደይኖ ሰባት ይኹን ድምፂ ኣምላኽ ክበዝሓልኩም ትደልዩ ድምፂ ኣምላኽ ክሰምዑ ትደልዩ ራእይ ክትርእዩ ትደልዩ በልክ ነግረኩም ኣምላኽ ንሕጉሳት እዩ ድምፂ ድህ ብዙሕ ግዜ ኣንተ ኣሜን ነወይ መዝሙር 37 ፍቕድ 4 ክዛረብ ከሎ ብእግዚኣብሔር ተሓጎስ ነን ብመን ብመን ብገንዘብ ድዩ ብንብረት ድዩ ብምክንዋን ድዩ ብምስላት ድዩ ብመን ድኣ ባዕሉ እግዚኣብሔር ብሰርሖ ነገር እንታይ ግበር እወ ድሓር እታ ልብኻ ዝደለ ንሱ ክበካ እዩ ትብል ቃል ትኽክለኛ ትርጉማሳ ኣይኮነት እንታይ ደኣዩ ናቱ ሓሳብ ከቐምጠልካ እያ ትብል ናይ መን ሓሳብ ናይ ልቡ ድላይ ከቐምጠልካ እዩ ራእይ ድዩ ሕልሚ ድዩ ምግላፅ ድዩ ትንቢድ ድዩ ክበካ ጀምር ምንታይ ክትሕጎስ ምስ ረአየካ ኣምላኽ መሰረቱ ረአዩ ብዛዕባ መባ ብዛዕባ ዕሽር ብዛዕባ ገንዘብ እንታይ ድብል ነጥቢ ቐሚጡ ድሕብ ተሎ ብምንታይ ሃብ ብሓጎስ ኣምላኽ ካብ ሓጎስ ወፃኢ ዝግበር ነገር ኩሉ ኣይቅበሎን ጭንቀት ተመፂኹም ከ ዋርኒንግ ሂቡ ኣጠንቂቑ ፊልጵ 4:4 ክሳብ 6 ብሓንቲ ኳታይ ትግበሩ
ንምንታይ ጭንቀት ማለት ነሰይጣን መጋላቢ ፈረስ ይ ብጭናቅ ማለት ነሰይጣን ክጋልብ ጎልጎል ምፍጣሪ ጭንቀት ማለት አጋንንት ኸዋናጨፉ ባይታ ምኽፋት ይ ጭንቀት ማለት አበናይ ቦታ ሐልዩ ሰይጣን አጋንንት ቴሌፎን ድዋል ጭንቀት ማለት አበናይ ቦታ ኸጽውዑ ተኸሊኻ ግድናይ ኮነን ሰይጣን ክትብል ተጨነቅካሉ ኤሪያ ከተፍልሎ ከኣት ወካን ክወቕዓካን እግዚኣብሔራዊ የለን That's why Xavier ከጠንቀ ኮሎ ታይሉ ንዕደኩም ኣለኹ ጨንቁ ይበለ እንታይ ዋርኒንግ ኣምላኽ ምዒድሎ ብዙሕ እዋን ኣምላኽ መኺርሎ ብዙሕ እዋን ኣብ ፊልጵ ግን ኣይመኸረን ኣይመዓደን እንታይ ዳ እዩ መጠንቀቕታ ብክንዲ ኣይጨንቕ ብዓበይቲ ኖኖ ዋላ ብሓንቲ ኢሉ ብገለኳ እዚ ጭንቀት ድበሃል ሲ ኦናይ ትግበርዎ እዚ ሓደገኛ ላይን እዩ እዚ ሓደገኛ ላይን እዩ ኦናይ ትግበሮ እዚ ሰይጣን ትጋለበሉ ስፍራ እዩ warning na gan to botai so ta gebralenda de chenok bzu hindu yes aba qollo mersibu qadama petros hamu che shwaate gele de chenqa katollo ana halil kamu na bay derbiyo ata no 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 zu gubae khama yu ayrda anni kta aynat bruh gubaeita ska amen bol abel mal aqsadidu taylo huwa gele de chenqa katollo kha wala hada sab carry on kay gabber kay shikomo na bay tay gubar woylo he derbiwo lo maaltna abna tabzu gubay maalt mal aqti yom dello i telkom si daraka wa zabala shakham hizan khod imalala si yom zallo khomsi neman natom bahaq darakku gele ne girakume ab church darakku bomber he khair kollo shakimo id khair ndegana ሐቀኛ ደረከቦ ሰብ ሕጉሽ ይድኸውን በሉ ተዓውልኩ እንድሕር ተሸኪምካ መፅኻ ፍርቅ ኹንታልሲ እንተራጊፍካ ዮ ከምዚ ኢልካ ትኸይድ አንተ ትኸይድ ኢኻ ኣይትኸይድ ኢኻ ከምዘራገፍካ ቅንዕ ኢልካ ሰላም ንዓኻትኩም ዓንተ ኮሸኸም ነይር ንኮይኑ ትብል ከምኡ ዲ ኮነን ዋላ ንፅ በይኑ ከምዚ ኢልካ ተዝርኢኻ ክበይንኻ ስቲል ገለገለ ሰብ ደረከበ እዩ ድመስል እምበር ከረክብን ክጭነቕን ሓደ ጸልን ግጭናቀን ሓደ ከረክ ሎም ምሸት ቃለ ወጻለሁ ካብዚ ጉባኤ ብዙሓ ሰባት ቅድዕ ኢሎም ክኸድዮም ኣብዚ ጉባኤ መላእኽቲ ኣለው ኣታኣሜን ነወይ ይመላለሱ እዮም ደለው ካብዚ ጉባኤ ምስ ከድኩም ኣብ ሂወትኩም ኩሉ ሸዕም ድመላለሱ ብመን ብክርስቶስ ክበል ዓውልኩም እንታይ ደልዮም ትልኩም ሸኸም ሸኸም ናይ ገለ ሰባት ምስጋና ሒዞም ክኸዱ ናይ ገለኸ ተጨንቀኩም ልክዕ ሰይጣን ክድርብያ ከሎ ክሽከምዎ ደልዮም ንዓኻትኩም ከ ኖኢሉ ንዲ እግዚኣብሔር ዎርኒንግ ክህብ እዩ ከይ እስኹም ሞ ከይሽከምዋ ኢሉ እዩ ኣብዛ ቦታ እግዚኣብሔር የለን ጭንቀት ኣብ ዘላታ እግዚኣብሔር የለን መንዳ ባዕሉ ሰይጣን መስራት ናይ ጭንቀት ባዕሉ እዩ እዚ ክብለኩም ናይ እግዚኣብሔር ቤተሰብ ንገዛኹም መፅእ ንህወትኩም መፅእ ሰይጣን ኣብ ናብራኹም መፅእ ሞ ርኢ ተበለኩም ተሸፊንኩም ክረኽበኩም ታይዳ ገብር ሕጂ ግዳም ወፂኡ መነውራ ገብር ኣብቲ ኸባቢ መነውራ ድባ ንሸ ደጨነቕ ነገር ገብር ቆልዓ ኣዴ ኣቦ ገለ ኸፍተኩም ኣለዎ ደገ ክኸፍት ኣለዎ ንዕኹም ክረኽበኩም ስለ ዘይክእል ኣዝኹም ለባማ ተደኣ ኾንኩም ዝፈጠሮ ዘበለሱ ኣረክበካ ኣለኹ ትብሎ ኣተኣሜነ ኣብ ኢድ እግዚኣብሔር ዳኣተዎ ሰይጣን ኮንትሮል ገብሮ ኣይክእልን እዩ ምስቲ ውዓልተ ደይብልናኸ ነስ ሰይጣን ዘዝሃበና ተተሸኪምና የ ስትረስ አባ አምሮና ጭንቀት መርዘም ማዳ ከሰል ሙኻን ኮምፎርት ደይ ምስማዕ ሸኸም ሚና ኸዓ ንብሎ ነዚ ሸኸም ኣለኒ ነዚ እዩ መዝሙር 55:11 ጾርካ ኢሉ ናብ እግዚኣብሔር እንታይ ግበሮ እዋ ዓውልካ ስክበሎ እንደገና ደርብዮ ንሱ ክድግፈካ ኢልካ ዋላ ሓደ ፀወር ከይህልወኩም ከይጨነቁ ኢልካ እግዚኣብሔር ሶ እንታይ ዳ እግዚኣብሔር ደሎ ነፃ ክትኮኑ ክጅምር ክመፀ ክንመፀ ኮንሕና ማቴዎስ 11:28 መለኸት ተነጊርና ኢና መፂና ክንመፀ ከለና ኮ ኣቱም እቲ ፅዕሩን ፀር ዝኸበደኩም ተባሂልና ኢና መፂና ብፃውዒት ኮ ጭኑቓ ሰባት ተባሂልና ኢና መፂና ሸኸም ደለኩም ተባሂልና ኮ ኢና ዋይ ንቕፅሎ ክንመፅእ በዚ ደወል እዚ ኮይና መፂና ደርቢና የሽዑ
ቀጻል ንምንታይ ነልዕሎ ኣለና ከምዚ ብለኩም ኣለኹ ሎም መዓልቲ ሓጎስ እግዚኣብሔር ሓይልኹም እዩ እንድሕር ትሕጎስ ኮይንኩም ከምዚ ወልደ ድሕረይ ኣላሳት ብእግዚኣብሔር ትሓጎስ እግዚኣብሔር ናቱ ድላይ ብራእይ መልክዕ ብሕልሚ መልክዕ ብምግላፅ መልክዕ ብትንቢት መልክዕ ናብ ልብኻ ሓሳቡ ከቐምጥ እዩ ስለዚ እግዚኣብሔር እንታይ ኢሉ ክፅሊ ከለኻ ኢሉ ትሓጎስ ከተመስግን ከለኻ ትሓጎስ ክትብ ከለኻ ኸ ትሓጎስ ዘገልግለኒ ኸ ኣምላክ ካብ ተሓጓስ ወፃኢ ኮንትሪቢዩት ትገብርዎ ንመንግስቱ ኣይቀበሉን ምክንያቱ ኣነ እግዚኣብሔር ኢሉ መዝሙር ሓምሳ ኣታ እስራኤል ለማኒ እኮ ይኮንኩን ኢሉ ተዝደሊ ኣፈቐዶ በረኻታትን ኣኽራንን ናይ እስራኤል ዘለዎ ኣብዕር እኳ ናተየን ኢሉ ናተየን እኮ ኢሉ ከም እግዚኣብሔር ከም ለማኒ ስታይ ዳ ኢልና እንዲ ኸነገልግል እንዳበልካ ኣይኮነን ኢልና እንዲሃቡ እንታይ ዳ ክንገብር እንዳበልካ ኣይኮነን እዚኣ ግን ምኾነት ና ሕጂ ግን ሃቡ ካብ ተባሃልና ኢልካ ኣይኮነን እትዎ ብጅባኻ ኣይትባረኸሉ ሒዝካ ይኸድ ክትቡ ከለኹም ከም ናይ ገለገለ ቸርችታት ሲስተም ከምኡ ግበሩ እንዳደነስኩ ኣንተ ኣሜንነ ወይ ገለገለ ሪኢኹም ኣለኹም ዒስራ ክእቲ ኮይ ዓሰርተ ክእቲ እንድዩ ወይ ሰል ኣምላኽ እሙን እዩ ኣሜን ክንህብ ከለና ኣብዚ እንዳካፈ ክሰት ውዒልካ ድመለሰልካ ዓሰርተ ሳንቲም ጫሕ ኣይተብሎ ከምዝ ሓደ ድበሎ ኣምላኽ ጫሕ ከይብለካ ተረፍ ለማኒ ይኮነን እግዚኣብሔር ኣነ ክነግረኩም ሒዝኩምሞ ተመለሱ ምንም ካድ ይዝካል ከገልግል ክሰርሕ ገንዘብ ክሕዝ ጥዕና ዝሃበካ መን ኢሉ ኣነ በዕለ እግዚኣብሔር እዩ ከመይ ጊር ንዓኻ ደዋ ኣቢልካ ንርእሱ ስእኒ ሃው ዕድመ ድወሰካ ኣለ ይኮ ኢሉ ኩሉ ንገብሮ ነገር ኣምላኽ ብምንታይ ይደሊ ተሓጒስካ ዲኻ የፃሪኡ እግዚኣብሔር ናትኡ ስድህብ መንፈስ ጭንቀት ሃይብኒ እንታይ ደኣ መንፈስ ሓጎስ ጽድቂ ፈተኻ ዓመፃ ጸላእካ ምስበሉ ዝዓ ክርስቶስ እግዚኣብሔርካ ሓለፋ ብፆትካ ብዘይተ ሓጎስ እንታይ ዓይነት ዘይቲ ደለዎ እግዚኣብሔር ዘይተ ሓጎስ ሰይጣን ከዓ እንታይ ዓይነት ዘይቲ ኣለዎ ዘይቲ ጭንቀት ኣምላኽ ዘለዎ ዘይተ ሓጎስ እዩ ሓደ ሰብ ካብቶም ወይኖምን እኽሎምን ዝበዝሐሎም ኣብሊፅካ ኣብ ልበይ ሓጎስካ እምበርካ ዮሃንስ እንታይ ዕድመና ኣሎ ምሰቦ ምስ ወድን ካብ ምሕባርና ተላዕለ ዝረኸብ ናይ ሓጎስ ኣሎም ናብ ዝንዑ ንዓና ኣብ ግዳም ጸልማት ንዘሎ እውን ዕድመ እዩ ንኹሉ ናብዚ እንጆይ ግበርዎ ዝላይፍ እዚ እዚ ሓጎስ እንድሕር ተሓጊስኩም ኣብ ሂወትኩም ዝኸውን ካል ነገር ክዛረበኩም ካቤናይ ዝወደቅኩምዎን ካቤናይ ሂወትኩም ሰዓንኩምዎን ኣብናይ ዳውን ዝኾነ እስኹምን ናትኩምን ኤርያን ሓፍ ክትብሉ ኢኹም ኖ እዩ ኦምበለስ የለን ኢሉ ኮ ኣንባቆም 3:17 ኦምበለስ የለን ፍረውሊዕከ የለን ኣሓኸ ኣብ ደንበ ክሰኣናየን ኣብ ግራት ግራት ከ ባዶ ሪዛልት ኣይህብን እዩ ምንም ኣብዘ የለ መንዳ ከመይ ግርና ክሕጎስ ይኽእል ኣነ ግን ኢሉ ብኣምላኽ ክሕጎስ እየ ኣሎም ዝግባኤ ሰብ ብኣምላኽ ክሕጎስ እየ ዳሓርከ ኣብ ኣደባባይ ወፅታይ ክብል ኢሉ ለለለለለለለ ልክ እዚ ዓይነት ሓጎስ መን ትሰዶ ጥራእዩ ኣምላኽ ሽዑኡ ንምንታይ ተበልዎስ ኣምላኸይ ስክበሉ እዚ ምስ ገበርኩ ካብ ኣተዮ ዘለኹ ውድቀት ናብ ረግረግ ቦታ ካብ ዓብ ክብፃእተ ኣሜን ከውፃኒ እዩ በሎ ዓውል ከውፅ ስለዝፈልጥ ሕጎስ ኣለ እዚ ኣምላኽ ሰዶ ዓይነት ሓጎስ ውፅኢት ኣለዉ ፈሎውሽብ ካብ ምግባር መፅ ኢሉ በኢየሱስም በዚ ሓጎስ ዝዓፃፀምትኹም ኣንተ ኣሜን ነወይ ይለምልም በኢየሱስ ክርስቶስ ገጽኩም ይምራህ በኢየሱስ ሕጉስ ልቢ ንገጽ የብርሆ ማለት ኣብ ስጋኻ ዝሰርሖ ስራሕ ኣሎ ሓጎስ ኣብ መትንታትካ ዝሰርሖ ስራሕ ኣሎ ጎስ ኣብ ጥዕናኻ ዝሰርሖ ስራሕ ኣሎ ኣብ ኣእምሮኻ ዝሰርሖ ስራሕ ኣሎ ኣብዚ ኮ ደቂ ቴስዓ ደቂ ቴስዓን ሓሙሽተን ኣዝዮም ኣረገው ሰብኡት ኣብ ገለ ሄምሸንስ ኣኪቦሞም ከደንስዎም ክስሕቁ ኣይትርዩ እንዲኹም እ ሓጎስ ዕድመ ውስኽ ኢሎም ኣረገ ሰብ እቲ መሳኪን ከምዚ ክብሉ እንታይ ውስኽ ኢሎም ዕቲ ውስኽ ወይ ናይ ካንሰር ሕሙማት ቅድሚ ግዜ ሞቶም ኮና ፍፁም ካንሰር ናይ መጨረሻ ለበል ድበፅሑ ተሓጉሶም ሙዚቃ ክፍትሎም ኣይረአኹም እንዲኹም ዋይ ክሕጎሱ ቁሩብ እቲ ተሓጓስ ዘምፅኦ ነገር ኣለዎ ብዝብል ሳይንስ
ቀድሚ እግን ባይብል ኮሚሊክ አለ ህጉስ እስከ ህጉስ አጻጽምቱ ወልዓውልኩም የለምለመን እኮ ይልካ ህዙን ሰብከ ይሉ ህ ንዕጽምቱ ቁንቁና ይድለክ ደለ ይልካ ጭንቀት ህማም ንዕጽምቱ ቁንቁና ማለት ተረድእዎ አብ አድና ሞሞና ዝበሃል አምኒው በረኻ ወይ ድማ አብ ገጠራት አብ ትሕቲ ሞሞና ሽማግሌታት ማኾር የፅልሉ ሞሞና ዓባይ ገረብያ ብውሽጥን ድሕር ኣትዩ ሓሰኻ ቁንቁነህ ክትፈርስ ኮላይ ትረአን እያ ጭንቀትን ሓዘንን ኢሉ መፅሓ ምሳሌ ንይወትካ ቁንቁነ እዩ ዓጻፅምትካ ከጥፎ እዩ ጥዕናኻ ከጥፎ እዩ ሓጎስካ ክወስዶ ኢልካ ኣምላኽ ሰዶ ሓጎስ ግን ዓጻፅምቲ ከይልምልሞ ኢልካ ሓሚምካ ፀኒሕካ ሰኢልካ ትፍወስ ኣየናይ ተሓጎስ ባዕሉ ተኣሜኖ ኣምላኽ እንታይ ይሰድድ ሓጎስ ነዚ እቲ መፅሓፍ ፊልጵ 4:4 ተሓጎስ ማለት ሰሓቅ ኣይኮነን ተሓጎስ ማለት ከዓ ካዕበል ኣይኮነን መንፈስ እዩ ሓጎስ ኣታብዚ ጉባኤ ሰብ ኣሎ ድዩ ሓጎስ እንታይ ይሆ መንፈስ እዩ ሰርሑ ነገር ኣለዎ ይኣት ይሰርጥ እዩ ሓዘን ከ እንታይ እዩ መንፈስ ጭንቀት ከ መንፈስ ይፃወት ኣይኮነን ደሎ እግዚኣብሔር ማለት እዩ ተሓጎስ ክለካ ከሎስ ካዕ ካዕበል ኣይኮነን ስፒሪት እዩ ኣብ ሂወትኩም ስርሑ ስራሕ ኣለዎ ክነምላኽ ከለና ክንዘልል ከለና ርእስና ምስ ፀገም ከሎ ሃሌሉያ ክንብል ክሰኢልና ይኮንናን ስፒሪት ኢና ንፅውዕ ዘለና ኣተኣሜነጎ ይበየስ እወ ድኾነ መንፈስ ኢኻ ፅውዕ ዘለ ሃያን ፕለስድ ክትብል ከለ ሓጎስ መንፈስ እዩ ጭንቀት መንፈስ እዩ ቀዳማይ ሳሙኤል 16 ሓደ መንፈስ ወልዓውልኩም ንሳኦሎ ሳቀዮ ነበረ መንፈስ ጭንቀት የጨንቆ ነበር እዩ ካበይ ካብ ጥልቂ ካብ ሲኦል ካብ ፀልማ ተለቐቐ እቲ መፅሓፍ ገለገለ ትርጉም ካብ እግዚኣብሔር ስለ ዝብል እዮም ኣምላኽ ጭንቀት ልእኽ ዝብሉ ኖ ሰይጣን እንታይ ልአኸ ጭንቀት ካብ ፀልማ ትልእኽ ሎሚ ፕሮግራም ተገይሩ ኣሎ እንዳ ክስቶ ፋሚሊ ናይ ሎም መዓልቲ ኣጀንዳ ንሓው ክስቶ ንሓብቲ ክስቶ ከም ዝብል ክፉእ ንዓ ንዕኡ እንዳበለኻ እሱ ይሰድድ ርዱእ ሰብ ርዱእ ኣማን እንታይ ይብሎ ሪጀክት እስኪ ሪጀክት ብላ ዓውልኩ ብኣምላኸይ ምሕጓስ ተማሂረ እያ ኣተኣሜኖ የስ ዳስዋይ ትምህርቲ እኮ ዘድልየና ኣንተኣሜኖ ወይ እግዚኣብሔር ክሕጉሶኩም ጥቀመሉ መገዲ ተገልፀ ቓል ልእኽ ዳስ መዝሙር 6:11 እግዚኣብሔር ቃሉ ይልእኽ ሽዑኸ ተን ሓጎስ ዘበስራ ጭፍራ ብዙሓት እየን ኣተኣሜን እንታይ ይልእኽ ነዚ ዩ ዳዊት ምርኮ ብዙሕ ከም ዝማረኸ ልበይ ብቓልካታ ይኸውን ኣሎ ይሕጎሳ ቃል ኣምላኽ ናብ ሂወትኩም ክልኣኽ ከሎ ተስፋታት ኣምላኽ ኣብ መፅሓፍ ቅዱስ ከተንብዎ ከለኹም ተስፋታት እግዚኣብሔር ክትርድእዎ ከለኹም ተስፋታት ኣምላኽ ከተሰላስሉ ከለኹም ንባዕሉ ሲ ኣበይ ከም ፀናሕኩም ክሳዕ ከምኡ ደጋጢሙኩም ኣሎ ኣበይ ከም ፀናሕኩም ክሳዕ ትኾኑ ሓጎስኩም ሲ ፍንጭሕ ተረእኹም ምንም የለንኩም እዚ ሓጎስ ዚ ካበይ መፅእ ካብቲ ቓል ቃል ዛረብ ኣለኹሎም መዓልቲ ሂወትኩም ምስ ቃል ኣምላኽ ይጣበቕ ምስ ተስፋታት ኣምላኽ ይጣበቕ ኣብ ውሽጢ ተስፋታት ኣምላኽ መንፈስ ሓጎስ ኣሎ መንፈስ ሓጎስ ኣሎ ሒዝናዮ ዘለና ዘመን ሰብ ካበየናይ ግዜን ካበየናይ ቦታ ንላዕሊ ካበየናይ ዘመን ንላዕሊ ኣማኒ ናብ ቃል ኣምላኽ ዝመፀሉ ዘመን እዩ ተስፋታት ኣምላኽ ካብ 7-8 ኣሎ እንጆይ ትገብርዎ ንዓይድዮ ክሳዕ ትብሉ ገፅካ ብምሉእ ስኒ ብስኒ ትገብር ንጎተስኡኩም የለን ድብላዕዲ የለኮ ዩ ገለ ስፍራ ኤሳታያ ባራታያ ኣተ ኣሜን ነ ወይ ከምዚ ኢልካ ትወፍረ ኣሜን በላታ እዚ ሓጎስ ዝብል ኩሉ ሻዕ ሕጉሳትኩም ባሪኸኩም ኣለኹ ኣብ ስራሕ ሰባት ዕሰልኹም ኣብ ትምህርቲ ሰባት ዕሰልኹም ምስጢር ሓጎስኩም ተሓተቱ ቃል ኣውፃልኩም ኣለኹ ኣማንን ደ ኣማንን ምፍልላ ይኹን በየሱስ ናይ ተሓጓስ ምፍልላ ይኹን ምንም የለን እኮ ቦዝ ሓላፊ እዩ ባዕላይ በዓል ስልጣን እዩ ታሕቲ ስኺ ፅሬት ክሰርሐ ደለኺ ንሓጎስኩ ምስጢር ሳጨንቆ ኣለዎ ኣታብዚ ጉባኤ ሰባል ገንዘብ የለን ሰሓቂ ግን ከሰንቡድ ኣለዎ እንታይ ዳ ይትፍልል እዩ ሕና እኮ ተስፋ ኣለና ትምሳኻ ሎ ተስፋ እኳ ኣለኒ በሎ ታዕ ኣብዚ ምድሪ ዝተስፋ ኣለኒ ዳሕራይ ከዓ ተስፋ ኣለኒ ክርስቶስ ወልዓውልኩም ናይ ተስፋ ክብሪ ደኽብረኒ ተስፋ በልዓል ኣብ ውሽጠይ ኣሎ ሓደ ሰብ ከምዚ ይበል ብገንዘብ ተሓጎስ ኣይተባሃልኩን
بمكنو أن تحقص هاي تبهالكن بمسرع تحقص هاي تبهالكن قويتا بسرع سرع تحقص دقيم كاخه أولوس دقيم كاتيلو سليس قبلك الله بيس محبر فيليبيس أقام اللوم تريفا تشرت حلف دلو بعلو نهاورا باولوس نايت بيت خرسيان مسراتي تأسير الله هلاي أفرادي تصدبال تكا إقلقالي بحمام توقع الله سالساي تنقل تدك نستيو أمنات نايت بيت خرسيان نحد حدن تبعي سنة الله ربعي وانجيل بقن عنا دي كونس بشاراق سبق تجمير الله تويت خرسيان أو كبي چنك تأتي الله أولوس كابيت ما أسرت لدوا بيسدا دي لومو كابي كابي هذا سبيت ما أسرت خم معكلكم تتأتوا دب دابين فامي الله أخت زبال تايم بله مامي نايرون بيت ما أسرت يا غدول هاي شو هذا نايبل كومن شو هذا تلفزيون على كاندو تلفزيون على كا نوح تتقامل كمان سرح خفت الكامل أمو سرجعت تأسرت بلك هذا اللي خانه ما يسروا نايرون بيت ما سرت خد بديو بزن بزن لوح أتيك أكسر كاتري خمسي نمو قعمة الحقوق هتعمل لهم كم زي كده مخان دول دب دب يتحف تيم دب دب يتحف تايلو صحيح لكم تحسب سب زلك يا خاطو كف برازا أف كمل أتد بيعذارة What he says, Bugoita, Taikonilum? What? Mosikon and Tashir Samim Tashirum. Let's ask myself a certain Zatiaco. Yog Zavier, come to let I trade a certain. Usur the muscle for Tahakal. Don't be, and I will Bugoita Taikonu. The Gimare. Israel had an idea to have Gosu, have Gosalo. وانجيل بشارة وانجيل بقى الناس بخلو أنا جنها حق وا أنت هاي تحقوسيو عسراق زي تحقوسو عسراق زي حقوس الله نتحقوس أنت هاي رغيبو بقويتها نيروم منجستي نسوا كف ده عصر أبز لطيفو نيروم أسرات ليد عصرهم سد دابي هتحفر لهم كه أنا نيروم أسرة يكون كنه أنا نا يسوس كرسوس أسري له ما أنت قويت أتعصركو نيروم دلتفل اللتف أي كبلوني أتقال دخوت سيطان دلتفلكم شم كريستوس كابزهابكم وطاي من قصر دلتفلكم شم سيناد دلتفلكم شم ياوك زي أبير كانسل جيري يالله نتمساهم دلو حزو تحقص ولو عاولكم إذا حقصوا ولو عاولكم يوهانس عدمنا الله كنك أساقص تخوينوا ولو عاولكم حبرات مسابول لنا حبرات مسود لنا إذا حقوزين كسقس إذا حقوزوا ولا عولكم نجان أنتوا وقعوا إذا حقوزوا زي نجزي أبير كبير توعوا إذا حقوزوا زي أبكر مسألة حيلنا يو إذا حقوزوا زي دمت أملاك ما تيجبريو إذا حقوزوا زي سكي إذا حقوزوا ولا عول عنايو قرفوهم ده رحجي بزعب هذا خي الصبك إلناكم ولنا كريستوس تبهال تنساعد بهال كيف صبكو مغنياتو فليت أم أي تس عندك مزامرتي أم سريع أم ميلم جنزب جيرم بتينو ما ينفع تختمه زوم هوارات كاتايو لأنه كريستوس تايكوينيو بجنزب هيكونن باكل بعطسيو ولا حد أي سبب الله يلوم صبكو له زي أخي صبكو يلوم إيه ما كبيجي قا سريع أم ميلنا باتخد سوم كانت تطور وري هه إن زل عالم كان يسمر حن زمت أتعامل نووي تنسايس كمل عولكم هو تركة بتنسايس لزخونه الزارو بقوله سق بقولي لهم ده رحج خم أخي تقولي لهم كريستوس سك كريستوس بقول عولكم مسكات كات قوة مسك بقوله ده تحقق صوت هو قال سو مسكات كيت كايو تتعرف كايو ده كونس بقوه عين خات أميت كايو أراو دبلو سوال لكم نورمالي هي اسجيل كا سلام كيبل كايو فرفرد بالسبو كله وزكو فاتاتنا نايدل اسجيل كا سلام تيبل كاس فرفرد بلا تنعيقه ها تنع فرفر
ባዕሉ ኢንፌሪዮሪቲ ኮምፕሌክስ ኣለዎ ብኣምላኽ ምሕጓዝ የተላመደ ሰብ ካብ ሰብ ይደል ተረሰለ እንዶ ይበለኒ ብኢኹ መልኦ ደሊ ሎም ምሸት ቃል ዛረብ ኣለኹ ብኣምላኽ ምሕጓዝ ተላማመዱ እዚ ግን ረአይዎ ቤት ማሰርቲ ተንጠልጢሉ ኢዱ ደብዳቤ ፀሓፉሎ ይብል ኣሎ ተሓጎሱ በሉለይ በኢየሱስ ክርስቶስም ብኣምላኽ ምሕጓስ ይኹነልኩም እንተ ኣሜን ነጎይ ክርስቶስ ዝገበሮ ንዓይ ወላዓወልኩም ክርስቶስ ዝገበሮ ንዓይ ስሞር ኢነፍ ክሓስብ ከለኹ መስቀል ክሓስብ ከለኹ ትንሳየ ክሓስብ ከለኹ ክርስቶስ እሱ ናይ ሓጎስኩም ምስጢር ረ ኣሜን ነወይ ኣካላይ ጢሞቴዎስ 4:16 ኣብ ኤሻይ ኢሉ ኩሎም ሓዲጎምን ኢሉ ኩሎም ብምልኦም እንታይ ምሳይ ነበሩ ኣገልገልቲ ተሓደ በቲ ሓደ ምክንያት ተሓደ በቲ ካልኣይ ምክንያት ጠንጢኖም ንኸይዶም ኢሉ በይነይ ተሪፈ ኢሉ እንታይ ምኾንኩም ፍርዲ ኣምላኽ ፀዊዕ ኒአ ንዓይሲ እንታይ ደ እዩ እዚኮ ምልክት እዩ ከምዝብል ወገል እዮም እዚኮ ሙሉ መጎስ ምስኣን እዩ ምልክት እዩ እንታይ ኢሉ ኣምላኽ እስክበሉ ዓውልኩም እንታይ ኣምላኽ እስክበሉ ተረእኮ ተኮይኖም ኩሎም ከይዶም ኢሉ ብኣይ ጥራይ ክስበኽ ደልዋ ተወንጌል ኢሉ ገለገለ ሰብ ኣዚሩ እዩ ድርድኦ ኣተቐሜን ነወይ ኩም ዓይነት መንፈሳዊ ውሽጥኹም ይንቀሳቀስ ካብቲ ሰይጣን ድበኩም ትርጉም ሰባት ድበኩም ተለምደ ናይ ሓደ ከይዝ ናይ ሓደ ጉዳይ ካብ ተለምደ ኣተራጓጎማ እግዚኣብሔር ይቀይርኩም ኣተኣሜን ነወይ እዚ ክርድኦ ከለኹ ኢሉ ብኣይ መታን ክስበኽ ካብ ኩሉ ፀገም ሓሊኒ ካብ ኣፍ ኣናበሳ ውፅኒ ኣብታት ትመፅእ መንግስቲ ካ ቅበለኒ ኢሉ ግምጥልጥል ክብሉ ሽዑብ ዓሊ ዮሃንስ ሓንሳእ ክሓድግዎ ሓንሳእ ከ ምለስ ንተመለስ ፀገም የለን ኣብኡ ኣሎሱ ፊዘር ወ 4ሽ ተመላለስ ኣምላኽ ስክበሉ ዓወልኩም እንደገና ሃዋርያ ጳውሎስ ከምዚ ዝናወፅ ዓይነት ሰብ ኮይኑ ተሰርሐን ምኻድን ምምፃእን ኣገልገልቲ ደይኮነሲ ቤት ማእሰርቲ ሮም ከማን ዘይናወፆ ክትመውት ኢኻ እንዳተባሃለ ፋይናል ኮ ብሕማቅ ኣቃተላቀት ኢሎሞ ኮምሽ ኣሪጉ ግን ሞይት ህወትኩም ክርስቶስ ኣብ ዝሰርሖ ሓጎስ ክርስቶስ ኣብ ዝሃበኩም ሓጎስ እምበር ኣብ ናይ ገንዘብ ሓጎስ ኣብ ናይ ስራሕ ሓጎስ ኣብ ናይ ትምህርቲ ሓጎስ ኣብ ናይ ምክንዋን ሓጎስ ኣብ ናይ ሰብኣይ ሓጎስ ኣብ ናይ ሰበይቲ ሓጎስ ብገለ ከይዝ ካብዛ ዓይነት ሓጎስ በየሱም ኣውፅአኩም ኣለኹ ኣውፅአኩም ኣለኹ ምስጢር ሓጎስኩም ክርስቶስ ጥራይ ይኹን እስክዓውልኩም በረኸተይ ክርስቶስ ይብሉ ዓውልኩ እወ ብጎይታ እዩ ተባሂሉ ብምን ተሓጎሱ ብጎይታ እዚ ዓይነት ጀነሬሽን ይተስእ እዚ ዓይነት ወለዶ ይተስእ መፂ ገንዘብ የስ ኣይመፀን ኣይምፃእ ተኸናዊኑ የስ ኣይተኸናወነንከ ኣይከነ እንታይ ይፈልጥ ኣምላኽ ከደንጉ ከሎ ከቐልጥፍ ከሎ ንዓይሉ ምዃኑ እንተ ኣሜን ነወይ እወ ዝደንጎየታና ኢለኩም እሀ ሳሙኤል እያ ተውፅእ ዓሰርተ ኣስማቶም ደይፍለጥ ተወሊዶም ሞይቶም ጥራይ ተውፅእን እዮ ታሪክ ዘይብሎም ካብቲ ወልዲ ደንጉኺ ታሪክ ዘለዎ ውለዲ በየሱስ ሲሉ ዳጊስ ዓብዮም ጥራይ ድኸዱ ዮ ሄይሰን ጥርክሉ ዘይኮኑ ስራሕ ኣምላኽ ደዘንቲ ውለዲ እወ እግዚኣብሄር እስክበልዓት ተደንጉካት ገለገለ ፍርእስኪ ሕዞሞ እንተደንጉ እግዚኣብሄር በልዓውልከ ተሓዝዓልካ እንተሓብዓልካን ነገር ኣሎ በልዓውል ሓደ እንኳዕ ደንጎ የበላ እተ ሓደ ሰብ ራሄል ክድንኩ ከላ ኢለኩም ስኢል ኣይኮነትን ተወሊዶም እ ተር ኢሎም ከን ቅድሚኡ ነናይ ትሸዓተ ወርሒ ፕሮሰስ ከሎ ጥብጥብ ጥራይ ድብሉ ፕሮሰሶም ክንደ ይወስድ ትሸዓተ ወርሒ ናይ ራሄል ፕሮሰስ ግን ነዊሕ እዩ ከተውፅእ ኮላ ግን ሕለያ ተውፅእ መን ድወፅእ ዮሴፍ ሪኢኻ ስቅ ዮሴፍ ክልተ ሃገራት ኣብ ካርታ ዓለም ኮፍ ደበለ እዩ ግብፅን እስራኤልን ድበሃላ ንፅዋዕን ሕጂ ስኢት ዎ ናብቲ ካርታ ኩሎም ብጥሜት መይተን ነረን እዩ ክልትአን ኣብ ካርታ ዓለም ምስኣና የን ነርና ሕጂ
حنسى يوسف مسئتوا ولا إيران تسئ ولا هتلر تسئ كسا حجي أين قلان الله حدا سب أمين يبل بجسس هو نعم لا سب زلو طفو نقر سيد أن مجي خل علوه نفر نفر هاو كم يجيرو ترى عيلكم يوسف أتا أمين نووي دونجي تول دسك بول عولكم هو مخان داتا بهالت أورو ماين داتا بهالت لومي قالو صالحو بزقال املاح كبارخوكم يو زدونغوي نغوركم انكو عدونغوي زدونغوي كيسكم انكو عدونغوي باملاح محغوا سلام امدو باملاح محغوا سلام امدو بغداي تحغوا سنهم كاب لوم مشت ولعولكم بدقاي تراديه كونه بتمرتاي تراديه كونه بكيزاي تراديه كونه بتعناي تراديه كونه منچ حغوا سي بولعول دغنا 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 كريستوس بعلو تسقيلو ما يتدسيو ذي صرحة نقر اندى حسبكو كو حقوس كجمري نمن تايك زي عبير بزقوي تايست حقوسيلو حدا سب بدك اندهر حقوس اللو بدك اندهر حزن اللو اوان كمات اخاليو حدا سب بغنزب حقوس تلو غنزب تفق اللو اوان كمات سيو حدا اوان حانت سبيتي بسبعه حقوس تصنيحه ذا سيم سبعه حزنا خاليو بسبيتي حقوس صنحه اول اوف ذا سادن كتلو تخاليا من البات من البات بصراحكم تحقوس تلهم از جود ناي صراح كيسكم كلوا وتخاليو بغويتا تحقوس غنا الا ودي عتابي هذا سبب يدي بل بيسوس حزو زي الله والسلام هذا سب التاسك حنسى يغلطوتا وي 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 كم زبل بزقوا يتعمل حقوس ولا عويلكم صباحك حقوس غيلي دهر صباحك حقوس غيلي زل عالم بلا عويلكم قارنت لني صغبركم تخاتاتلتنا من البات لوم معلتي كريستوس يسوس كم تهيوتو زهبني هيوتي كبود اللي امونا ينسحة صالوت كتسالي دلي اتبلو إذا أنا زولوك قال داد دحري دقمنا وكرم أملاق نغرب قويتا يسوس يمسكنا كالو قالك أخسمع قزيست زهب كاني أنا حتي أتنيه جناخه نسغاس لي كتبل كاب سماي كم زمتاكا كم تسقلكا كم زموت كان تسيكاون أبيمان أملاح كم زلخا وملو لبي يأمن بافيكا يمسكر الله قويتا يسوس هيوتكا كم زهب كاني حج لبي هبك الله سلا تقبل كاني تمسكن حجانا داقم توليد حتي فترت كوينيه بسم يسوس آمين بس أنا هيك قلت أجا كرسوس كم إتهانتكم ملو إمنت علىنا نصف هيك قلت أجا في تفسير التدليو كبرون مينستري سكول @gmail.com بالصحاف نايم سجبا حبريت أكتره وي أبتحت زولولين بنتكام تمرت مصحاف كرسوس كم سجبا كم إتقرو عند حبرنا كأمورنا عربين كدامن نيكال أملاخ تنبيت من نقفل فوسن أجل كلوس لزولنا أبزع بسكرين زول أدرى شاكركم بأكل نصيحكم تكافلو بخبري نعدل كم اون بحواري عن الشمس تدالو مصحفتن سيديتاتن نمركب بزعب سكرين زولو تليفون قدري يرخونا إذا نايت أقا أقل كلوب نبوزحات متان كبتسه إجامكم بممركات خفال إزبارخات كتكونو التدليو نايزي منستري بارتنرشيب ويحابيركم عيات متان كتكونو أب كيبرون بارتنرشيب @gmail.com بمصحف وي بزعب سكرين زولو تليفون لخونا نسخاتكم بروخاتيهم